ቆልዑ ሃለው፣ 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 ሃለው ቆልዑ ሃለው። ሰላም፣ ሰላም፣ ሰላም ቆልዑ ሰላም፣ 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 ሰላም ቆልዑ ሰላም። እዚ ሃገር እዚ ኩላህና ከም ንፈልጦ ካብ ወለዶ ናብ ወለዶ ሳልሳይ ወለዶ ወይ ጀነሬሽን በፂሑ ኣሎ። ናይ ብሓቂ እዚ ከዓ ልክዕ ከምቲ ወርቂ ብሓዊ ዝፍተን ኤርትራዊ ብሓዊ እዩ ተፈቲኑ። ክእለትና ኣብ ተወፋይነት፣ ኣብ ሃገራውነት፣ ኣብ ፍቕሪ ሃገር፣ ኣነ ክሓልፍ፣ ኣነ ክጠሚ እስኻ እስኺ ብልዒ፣ ኣነ ክጸምእ ንስኺ ንስኻ ርወ፣ ኣነ ክስዋእ ንስኻ ንስኺ ሰዓብ፣ ብዘይ ቀልዓለም፣ ብሓቂ ብዘይ ቀልዓለም ኣብ ኤርትራ ጥራይ እዩ ተፈቲኑ። ዋላ ዝረአ ብጭቡጥ። ርሑስ ሓዱሽ ዓመት፣ ርሑስ ኣውደ ዓመት፣ ንዓይ ይዳ ልደት፣ ኩልና ቆልዑ፣ ኩልና ስድራ ቤት። ኣነ ዮሃና እየ ሽመይ፣ ዮሃና ግርማይ ተስፋይ፣ ምዕባየን ዮሃነት እየን ኣሕዋተይ። ኦኬ። ኣነ ከዓ ሰማያዊት ግርማይ ተስፋይ ይበሃል። ራይ። ኣነ ሚልዮን ግርማይ ተስፋይ። ጽቡቕ ትግርኛ ትኽእላ። ትግርኛ መን እዩ መጀመርያ ምሂሩክን? ቋንቋ ኣደ ማለት እዩ። ትግርኛ እኮ ኣብ ገዛ ኢና ኩሉ ግዜ ንዛረብ። ማማ ኩሉ ግዜ ትግርኛ ተዛረባ እያ ትብለና። እዋ። ባባ እውን ከምኡ ይብለና። እዋ። ሕጅስ ኣብ ገዛ ኢና ተማሂርና። ተሓጒስክን ተቐቢልክን? እዋ። ያ፣ ብፍላይ ኣብዚ ዓዲ ምስ መጻና ከም ዝምሻሎ ዝኾነ ሰብ ካሽካዓና ገለ ኣይክእልን እዩ። ንፍዓት ናይ ብሓቂ። ምሽካዕ ጥራይ ዘይኮነ ሓንቲ ምርድዳእ ኸ ከመይ ረኺብክዮ? ምስ ኩሉ? ምስ ኩሉ ሰብ ክስታይ ክንገብር እቲ ድሌትና ሲ ክንሓቶም ንኽእል ኢና ወይስ ክንምልሰሎም ንኽእል ኢና። ሕጅስ ከምዚ ኣይንጽገምን ኢና ኣብዚ ዓዲ ምስ መጻና። እዋ። ያ። ሕጂ ዙርያታት ኣብ ድኳናት ኬድክን ባዕልኽን ኢኽን ትገዝኦ ሓቂ? እወ፣ ባዕልና ከመይ ከም ዝደለና። ሓድሽ እዩ? መጀመርታ ምስ ኣተኽን እንታይ ኢልክያ እስከ ኣብቲ ድኳን እስከ ዕልልኒ? ዋጋ እዚኣስ ክንደይ እያ ኢለ ሓቲተያ። እወ፣ ንክንደይ ኢልኪ ሽዑ እዚ? ክንደይ ኢልኒ? ክንደይ እያ? ብዙሕ እያ ዋጋ። ሓቂ ብዙሕ ዋጋ። 3000 ገለ 400። እዚኣ። ግን ጽብቕቲ እያ ዋጋ ጽብቕቲ እያ። እያ። ሽዑ እስኺ እንታይ ኢልኪ? ቁሩብ ጉደል ገለ መለ እወ። እንታይ ኢልኪ? ከምኡ ኣይትብልን እያ። ኣነ ከምኡ ይሓፍር እየ። ከምኡ ክሓትት ይሓፍር እየ። በዓል ማማ ኣነ ይሓትት እየ። ትሓቲ እያ? ትሓትት እያ። ሕጂ ደሓን ኣነ ክሸጠልኪ እየ ነዛ ክዳን እዚኣ። ሕተተኒ እሞ። ክንደይ እዩ እዚ ዋጋ? እዚኣ ዋጋኣ 2950። ከቢሩ። 1500 ባሃባ። ዋዋ፣ 1500 ኣይከውንን እዩ። ኦኬ፣ ቁሩብ። 600። ኣረ እስከ ካልእ ሽክር እዩ። ቧ፣ ንዕንዕ ንበል ዝሓላ። ክንደይ ክትወስድያ? 1600። ንዕንዕ ንበል፣ በቃ፣ ውሰድያ፣ ውሰድያ፣ ውሰድያ። ወሲድክያ። ጽቡቕ ኢኽን ሓቂ፣ ብጣዕሚ ጽቡቕቲ ዋጋ። እንታይ ኢኺ ተማሂርኪ? እዎ። እዚ ክትነግርና። ኣብ ዲግሪ ናተይ እኮ፣ ባችለርስ ዲግሪ ናተይ is ኣብ ናይ ሜዲካል ፊልድ፣ ሄልት ሳየንስ፣ ሜጀር ከዓ ፓብሊክ ሄልት እዩ ነይሩ። ሽዑ ከዓኒ ማስተርስ ከዓ ኣብ ስፔሻሊስት፣ ኣብ ሓንቲ ነገር ስፔሻሊስት ክኸውን ስለ ዝደለኹ ነይረ፣ ኣብ ናይ ስፒች ፓቶሎጂ ይበሃል። ሕጂ ናይ ዘረባ ክእለት ዘይብሎም ሰባት ወይ ስትሮክ ሓሚሞም ክዛረቡ ዘይክእሉ ወይስ ክውሕጡ፣ ዝኾነ መግቢ ክውሕጡ ዘይክእሉ፣ ቾክ ዝገብሩ ሰባት፣ ንከምኡ ሰባት ማለት ይሕግዝ። ሕጂ እቲ ቀንዲ ስራሕ ከ ምስ ሕክምና ድዩ ዝተኣሳሰር? ኣብ ሕክምና፣ ያ። ኣብ ሕክምና። ያ። ሕጂ ምኽሪ ክትህቢ ማለት እዩ። እወ፣ እንታይ ከም ዝበልዑ፣ እንታይ ከም ዝገብሩ፣ ከመይ ገይሮም ኮፍ ክብሉ ክበልዑ ከለዉ፣ ወይስ ቆልዑት ክዓብዩ ከለዉ ሲ ኣይዛረቡን እዮም ገሊኦም። ሕጂ እንታይ ክገብሩ ኣለዎም፣ ገለ ከምኡታት። ንስኺ ኣብ ትምህርትኺ እንታይ እዩ? ከመይ ገለ ኣሎ? ኣነ ሕጂ ሳልሳይ ዓመት ኣብ ዩኒቨርሲቲ ኣለኹ። ኣብ ሕጊ ጽንዕ ኣለኹ። ናይ ሎየር። ሎየር። ሎየር፣ ሎየር። ናይ ሕጊ ማለት እዩ። ድሕር ከምዚ ከምዚ ኢልና ንዓ ኢልኪ በዚ ትኸይዲ። ንስኺ ኸ? ኣነ ከዓ ሳልሳይ ዓመተይ ይከይድ ኣለኹ። ዶክተር ይመሃር ኣለኹ። ናይ ቆልዑት። ናይ ቆልዑት ዶክተር፣ ኣብ ዩኒቨርሲቲ ማለት እዩ። ኣለኺ ማለት እዩ። መዓስ ክትውድኢ ኢኺ? ክንደይ ዓመት ብሕጂ? 5 ዓመት። በቃ ጽቡቕ። ናይ ቆልዑ ደኣ ስለምንታይ መሪጽኪ? ናይ ቆልዑ ስለምንታይ መሪጽኪ? ቆልዑት ይፈቱ እየ። ትፈቱ እየ ቆልዑ ምሽ? ካባኺ ከዓ ብዙሓት ቆልዑት ንፅበ ኢና። ቆልዑ ጥራይ ዘይኮነ ቆልዑ ከዓ ክትሓቕፉ ከዓ ንደሊ ኢና። ሓቂ እዚ ፍሉጥ ነገር እዩ። ሓቂ ክንደይ? 10? 10 ቆልዑት? ትሽዓተ ድሓን፣ ትሽዓተ ብሄራት። ንሓደ ብሄር ሓደ ቆልዓ። ሓደ ብሄር ሓደ ቆልዓ። ጽቡቕ ሓሳብ። ክብር ከዓ ሓሲበ። ሓሲበ ርጉ፧ ናይ ብሓቂ ንገር። ናይ ብሓቂ። ተማሂርክንስ ኣብዚ ዓዲ እንታይ ክትገብራ ትደሊ፧ ብኣኺ ክንጅምር እሞ። ተማሂረስ ኣነ ኩሉ ግዜ ሕጂ ዋላ ንስድራ ከምኡ ብሎም እየ፣ ከምዚ መፅኤስ ክሰርሕ ኣብዚ በቲ ናተይ ዝወዳእክዎስ ኣብዚ ክሰርሕ እየ ኩሉ ግዜ ዝብል። ሕጂስ ሆፕፉሊ ከዓኒ ኣምላኽ ተሓጊዝኒ ከምኡ ክገብር እየ። ከምኣ ክገብር ደለ and like ኣብ ዓድና ከዓ like ክሰሊ ንሰብ ክንሓትት like GoFundMe ክንገብር like ምሽ ከምዚ like ነዋፅእ ንፅጉማት ኣለዉ። ደቂ ሰባት ዘለዉ ኩሎም ከምኡ። ትሕግጋዝ፣ ትሕጋዝ። ኣነ ከዓ ምሳ ኣለኹ። ኣብቲ ሓገዝ ኣለኹ ምሽ? ኣብቲ ተማሂርክ ምስ ወዳእኺ፣ ተማሂርክ ምስ ወዳእኺ። ዶክተር ምስ ኮንኩ ኣብዚ ሕክምና ክክፈት እየ ናተይ ብሽመይ። እዋ። በለ እሱ ሕጂ ቀሪቡ እዩ ክመፅእ እኳ እዩ። ሚልዮን ኣስምሩ። ሚልዮን ክኸውን ግን ማይ ተስፋ። ኣበይ ቦታ ሕጂ ማይ ተመናይ ድሕሸኪ? ኣብ ቀርሃይላ። ኣብ ገርገራ። ኣብ ገርገራ፣ ኣብ ገርገራ። ገርገራ። ግን ኣብኡ ቆልዑ ትመሃሩ እዮም ሓቀይ? ንስኻትኩም ገና ትመሃራ ነርክን? ንሕና ከማን ኣብኡ ንመሃር ነርና። ኣብ ገዛ ከማን ማማ ብዙሕ ትፀቕጠና ነርና፣ ናይ ትግርኛ ሄ ምፅሓፍ ምንባብ ኩሉ። ሕጂ ንኽእሎ ኢና። ምንባብ ትኽእሉ እያ? እውን ንኽእሎ ኢና። ሕጂ ኣነ ተኽለ ሽመይ ክንደይ ፊደላት ኣለዋ? ተኽለ። ሰለስተ። ሰለስተ። ተኽለ። ቀዲማትኒ ከማን። ተኽለ ተስፋ ሚካኤል፣ ተኽለ ተስፋ ሚካኤል። ተስፋ ሚካኤል ሸውዓተ እዩ። ሸውዓተ። ሸውዓተ። ከማኽን ንፉዓት ቋንቋ ንኹሉ ኣለዉ ድዮም ኣብኡ? ኣለዉ። ኣለዉ ሓቂ? ኣለዉ። ኣብ ኒውዚላንድ እቶም ዋላ እቶም ዓበይቲ ክነፍዑ ማለት እዮም። ከምዚ ብዙሕ ክስታይ ይገብሩ እዮም ንደቆም ሲ ይምህሩ እዮም። ኣብቲ ቀዳም ቀዳም ከማን የምፅዎም እዮም ኣብኡ ክመሃሩ ሲ። ኩላቶም ኣነስ ኩላቶም እዮም ክስታይ ዝገብሮም። እቲ ኣብ ጀርመን ዘላ ጓል ሓፍተይ ሕጂ ኣብ ፋርማሲ እያ ትሰርሕ። ኣብያ እያ፣ ክልተ ቆልዑት ከማን ወሊዳ እያ። ሕጂ ኣብ ገዛና እንታይ ተጠቂዑ ነይሩ ኣብ ገዝኦም ማለት እዩ፣ ኣብ ሽቓቕ፣ ኣብ ክሽነ፣ ኣብቲ ማዕፆ መዘከርታ ኣብ ውሽጢ ገዛ ትግርኛ ተዛረብ። ምሳካ ትግርኛ ትዛረብ ማለት እንድሕር ፅዒርካ ክኸውን እዩ። ንስኽን ከዓ ሕጂ ክትወልዳ እንዲኽን እንተኾነ ቀልጢፍክን ኣብዚ ትመፃ ትኾና ፀኒሕክን ካብኡ ፀኒሕክን ልክዕ ከምታ ንስኽን ቋንቋ ትኽእላ እቲ ቆልዓ ከዓ ክፈልጥ ኣለዎ ሓቀ። ሕጂ ኣብ ካሊእ እንታይ ፀገም ኣሎ መሲልኪ? ኣብዚ ዓዲ መፅዮምስ ማይ ሃብና ዓባየይ ክብሉ ዘይክእሉ ኣለዉ። ሕጂ ዓባይካ ማለት መን እዩ? ዓባይካ መን እዩ ሕጂ? Grandmother። ኣዴኺ ኣዲኣ ክትከውን ትኽእል እያ። ኣቦኺ ኣዲኡ። ኣባሓጎይ ከ? ኣባሓጎይ ኣባሓጎይ ከዓ ነዴኺ። እዚ መን ፈልጦ ኣብኡ ኣይፈልጥዎን እዮም። ሕጂ ብጣዕሚ ድሕጉስ እዩ ማለት እቲ ቋንቋ ከኢልክኖ ዘለኽን ናይ ብሓቂ እዩ ድሕጉስ። ሕራይ ሕጂ ካብቲ ቋንቋ ውፅእ ኢልና መሓዙት ኣለውኩም ዶ? ኣብኡ መሓዙት ሲ ፃዓዱ ክህልዉ ክኽእሉ እዮም፣ ኤርትራውያን ክህልዉ ክኽእሉ፣ መሓዛ ክኽእሉ ኣለውኩም ዶ? ኣለውና፣ ኣለውና። እንታይ ትብልኦም ብዛዕባ ኤርትራ? ኤርትራ መሓዙተይ ሓንቲ ክስታይ ሓንቲ መሓዛ ኣላ ፃዕዳ እንዲ፣ ኣብ ናታ ክትምረቕ ከላስ ባንዴራ ኤርትራ ሒዛ ማራ ክንድኡ ንኤርትራ ትፈትዋ መሓዛይ ማለት እዩ። ኩሉ ግዜ ስለ ዘዕልላ ብዛዕባ ኤርትራ፣ ኤርትራ ብዛዕባ እቲ ቀደም ከመይ ጌርና ንሕና ናፅነትና ከም ዘምፃና ኩለን መሓዙተይ ይፈልጣ እየን። ሕጂ ማዕረ ክንድኡስ ኣብ መነታ ክትምረቕ ከላስ ባንዴራ ኤርትራ ሒዛ ተሳኢላ ምሳይ። ሕጅስ ብዛዕባ ኩሉ ይፈልጣ እየን። ኢንፎርሜሽን ከዓ ኣብ ኢንተርኔት ኣብ ዩቲዩብ ገለ እንተ ኩሉ ይሪኦ። እዎ ይሪኣ። ንሕና ከዓ ብዙሕ ንዛረብ ብዛዕባ ኤርትራ። ሽመይ ኣብ ኒውዚላንድ ሚልዮን ኣይኮነን፣ ኤርትራ እየ ሽመይ። ሕጂ ክሳይ ከነ እዚ ናይ ኤርትራ መግቢ ከዓ ኣብሊዕኹም ትፈልጡ ዶ? እዎ ይፈትዎ ማለት እየን። እንታይ ኣብሊዕኹም? እንጀራ ጌርናስ ፀብሒ ኣልጫ። ሽሮ፣ ሕልበት፣ ድሎት፣ ኩሉ ፈትዎ እየን። ኣብ ኣውደ ዓመት፣ ሓድሽ ዓመት ክኸውን ይኽእል እዩ፣ ኣብ ዝተፈላለየ ከመይ ተሕልፍዎ? ከምዚ ልክዕ ኣብዚ፣ like፣ ኣብኡ በጊዕ ንሓርድ፣ ኣብኡ ቡን ሰቲ፣ ኩላትና ስድራ ቤት ኣብ ሓደ ገዛ ንኸይድ፣ ቤተክርስትያን ንኸይድ። ግን ከምዚ ኣይኮነን፣ like፣ ብእግርኻ ኣብዚ ኣለና ቀረባ 5 ደቂቕ ብእግርና ንኸይድ። ግን ኣብ ዓድና ፍርቂ ሰዓት መኪና እዩ። እንዳ ግብፂ ኣለና። ኤርትራ ቤተክርስትያን የብልናን ኣብ ዓድና። ናብ ናይ ግብፂ። ኣብቲ ናይ ቋንቋ ትመሃሮ ከም ስርዓት ጥራዝክን ሒዝክን ኩሉ ብስሩዕ ብመፅሓፍ ዲኻ ትመሃሮ ዋላ ኣብኡ ከሎ ከመይ ትመሃራ ነይርክን? ብመፅሓፍ። መፅሓፍ ምሽ? ናይ ፊደላት ኩሉ? ዕዮ ገዛ ከማን ንወሃብ ኢና። ኣብቲ ሽዑ ማለት እዩ ንወሃብ ነርና። ፅሒፍናዮ ሽዑ ቼክ ይገብሩ። ብዛዕባ እንታይ ጌርና ኣብ ሆሊደይ ማለት እዩ ንፅሕፍ ብትግርኛ። ሎማዓንቲ ከምዝን ከምዝን ጌርና ሽዑ እቲ ወይ ኣማኑኤል ኪሮስ ወይ ማማ ኣንቢባስ ኮሬክት ትገብረልና፣ ትእርመልና ማለት እዩ። ሕጂ ኣብዚ ኣስመራ እንድሕር ኬድክን መሻለ ናይ ሬስቶራንት እቲ ታቤላ ግን ሓንቲ ችግር የብልክን። ነንብቦ፣ ያ፣ ያ። ቤት መግቢ ተኽለ ተስፋ ሚካኤል ከንብባ ከለና ማለት እዩ። ዋላ ፕራክቲስ ክንገብር ኢልና እቲ እንግሊሽ ኣይነንብቦን ኢና። እቲ ትግርኛ ንሕና ነንብቦ መታን ፕራክቲስ ክንገብር ከይንርስዖ። ልምምድ ትገብራ። ዋላ ሙቪ ገለ ክንርኢ ከለና ኣብቲ መወዳእታ ምሽ ኣሎ ብትግርኛ ኣስማት ዝፅሕፉ፣ እሱ ከማን ፕራክቲስ ንገብር መታን ከይንርስዖ ኢልና። ብጣዕሚ ፅቡቕ፣ ናይ ብሓቂ ፅቡቕ። ሕጂ ሓንቲ ደሪፍኪ ነርክስ ኣስመራ ገለ ሰሚዐ ከምኡ፣ እስከ እዚኣ ድረፊያ ዝክረታ ንእሽተይ። ክረታ ገዓል ከይዳ። ኣስመራ። ኣስመራ ኣብቲ ዝባቶ ስፍራ ከመይ ኣለኺ ሓደራ ሰላምታ ጽሑና። ወላ እነ ገለ ነው ሓቂ። ሙዚቃ ትፈትው እያ ግን? ሙዚቃ ንሰምዕ ኢና። ንስዕስዕ ከዓ፣ ምስዕሳዕ ከዓ ንፈቱ ኢና። እዋ፣ ቴፕ ተተሎ ሕጂ ቁሩብ ብሳዕሳዕና። መንደላይ መልኣከ ኣብርሃም፣ መልኣከ ኣብርሃም፣ መልኣከ ኣብርሃም ሲ ብጣዕሚ ኢና ንፈትዎ። ኣብዚ ምስ መፃና ከማን ረኺብናዮ። ምስኡ ተሳኢልና ብጣዕሚ ተሓጒስና። እታ ደርፍና ትዝክር እያ ዳ? ስዕሳ ኣላ። ኣርሃ፣ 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 ከም መንደላይ እንዳተወርወረይ፣ ኣርሃ፣ Go, keep going. ሰላም፣ I don't know. ደርካ ኣላ። መልኣከ ከይሓረቕ ትብል ኣላ። ሕጎስ እምበር፣ ሕጎስ እምበር። እስኺ እኮ ሕጂ ትደግምያ ኣለኺ ዘለኺ፣ ፅቡቅ ጌርኪ እኮ ትደግምያ ዘለኺ። ትደገም ወረ ሓንቲ፣ ትደገም፣ ትደገም። ድገምያ፣ ድገምያ። ኣብለ። ደሓን ከየጣቕዓና። ኣብኡ ከለኹ። ብፍላይ፣ ብፍላይ። ዓለም ተዛረበ። ይብል ኣሎ፣ ይብል ኣሎ፣ ይብል ኣሎ። ይብል ኣሎ። በቂላ፣ በቂላ፣ በዓል ክወግዓላ። ይኣኽለና ዶ? በሳ ስምዕ እንተበለ ደሓን ባዕላ ክርኢሉ ወዲ ሳንገቦ ተወልወላይ ተወልወላየ ትምደላይ ትምደላየ ወዲ ሳባ። ወዳይ ሕጂ። ብራቮ ብራቮ ብራቮ። ርሑስ ሓዱሽ ዓመት፣ ርሑስ ኣውደ ዓመት፣ ንዓይ ይዳ ልደት፣ ኩልና ቆልዑ፣ ኩልና ስድራ ቤት። ካብ ደገ ማለት ካብ እቲ ቦታ ዘለኽን ናብዚ ክትመፃ ከለኽን ብጣዕሚ ኢኻ ትሕጎስ ምሽ? መዓስ ከም ናብ ነፋሪት ከም ትስቀልክ እንታይ ይስምዓክን እሞ? ኣነስ ብጣዕሚ ከምዚ ምሻ ኣሎ፣ 12 ዓመት 13 ድዩ ዓመት ኮይኑ ካብ ዘይመፅእ። ሕጅስ ኤርትራ ምስ ከድኩስ you know ከምዚ ሓሪፍ እያ ብጣዕሚ ኤርትራ። እቲ ምስ በልኩስ ወላ እዚአን ሲ ንዝኾነ ሰብ ሰላም ይብል ነይረ። ዝሓለፈኒ እወ ሰላም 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 ይብል ነይረ። ናይ ብሓቂ ደ ኤርትራ መፅአ ገለ ኢለ ከምዚ ማራ ተሓጒሰ ናይ ብሓቂ ደ መፅአ ገለ ኢለ። ሕጅስ ንኩሉ ሰባት ከማን ከምዚ ኢሎም ጥምቱኒ ሰላም ይብሉኒ ግን ደሓን ድያ ገፀይ። ኣብ ዓድና ከምኡ ኣይትርእን ኢኻ። ከምዚ ምሻ ኣሎ መብዛሕትኦም ፃዕዱት ስለዝኾነ ክትወፅእ ከለኻስ ፃዕዳ ኢኻ ትረክብ እምበር ስሕት ኢልካ ኢኻ ሓበሻ ትረክብ። ኣብዚ ግን ኩሉ ሰብ ኤርትራዊ ምዃኑ ከምዚ ይሕጉሰካ። ኦኬ፣ ባህልኻ እንድሕር ቀረብ ኣቢልካ ሒዝካዮ ግን ራእይ ሕጂ ከመይ ፍቅሪ ሒዙኪ መፂኺ ኣብ ጎደና ሓርነት ዲኺ ሰላም ኢልኪ? እወ ስቕ ኢለ ሰላም ይብሎም ከምዚ ኢለ እየ ሰላም ይብሎም ነይረ። ሙሉእ ኣስመራ። ኣብ ሙሉእ ኣስመራ። ሕጂ ግን ፀጊብኪ ኢኺ ንኩሎም ሰላም ኢልኪ። ኤርትራ ምን ሰላም ኢልኪ ሕጂ ሓቀይ? ርሑስ ሓዱሽ ዓመት፣ ርሑስ ኣውደ ዓመት፣ ንዓይ ይዳ ልደት፣ ኩልና ቆልዑ፣ ኩልና ስድራ ቤት። ኩራዕ መዘናይ ምኽንያት ኣለዎ እቲ ምኹርዒኻ ወዲ ቀይሕ ባሕሪ ጥባሕ ጥባሕ ስለ ዘለካ በርብሮ ታሪኽካ ቀያ ጀጋኑኻ ንሱ ስለ ዝኾነ ሓበን ምኹርዒኻ ጅግና ሓሊፉ'ዩ ሓድጊ ከይገደፈ ነዲቕዋ ሃገር ህይወቱ እንዳሕለፈ እቶም ዝተረፉ ኣብ መሬት ፍሒሮም ማይ ኣዝኒባያ ሃገረይ ትቐብሮም። ዕርዲ'ዩ መዘናይ ናይ ሃገርና መድሕን ቃልሲ ብኹሉ'ዩ ብውሽጥን ብወጻእን ኩራዕ ኤርትራዊ መሪሽ እውን ንቕድሚት የለን ካብ ሓደ ልቢ ንድሕሪት ዝጥምት። ኣብ ዳያስፖራ ትነብር መዘናይ ተመሃር ወይ ስራሕ ክተስመያ ዓደይ ኣብ ድፋዕ ኣብ ወሰን ትርከብ መዘናይ ሰላም ይብለካ ኣሎ ዳያስፖራ ሓወይ። ናጽነት ናጽነት ወትሩ ተዘከሪ ካብ ዓመት ናብ ዓመት ደሚቕኪ ክበሪ። ዘለኣለማዊ ዝኽሪ ስውኣትና ዓወት ሓፋሽ። ካብ ዮሃና ግርማይ ተስፋዬ። ቧ እዚ ኣቐሚጥኪ ድሕሪ ኣብ ምኻል። ናጽነት ናጽነት ጥዑም እዩ መቀረት ኩልኻ ክትስሕቅ ክትጻወት እዋይ ክትጥዕም መቀረት ናይ ናጽነት በጃ ሓሊፎም ምእንቲ ኤርትራ ህይወቶም ኣሕሊፎም ምእንታና ሕድሮም ኣይንጠለም ኤርትራውያን ኩላትና መታን ክቀስኑ ስውኣትና። ዘላለማዊ ዝክሪ ስውኣትና ዓወት ንሓፋሽ። ስድራ ቤት ሲ ንደቅና ሲ ከም ደቆም ኮይንና እንድሕር ደኣ ንሪኦም ኮይንና ካባና ክርሕቁ እዮም። ካባና እንድሕር ርሒቆም ከዓ ክጠፍኡ እዮም። ምክንያቱ እቲ ዝርእይዎ ዘለዉ ኣብቲ ከባቢኦም እንታይ እዩ? እቲ ዝርእይዎ ዘሎ ከባቢኦም ዝተፈላለዩ ሕብረተሰብ እዮም። ሃይማኖት ዘለዎ ኣሎ፣ ሃይማኖት ዘይብሉ ሰብ ኣሎ። ዝተፈላለየ ስለ ዝኾነ እቲ ቤተሰብ እንድሕር ደኣኒ ምስ ደቁ ዝምድና ተዘይሃልይዎ ደቅና ክጠፍኡ ይኽእሉ እዮም። ስለዚ ሕጂ ንደቅናስ ከመይ ጌርና ከም ደቅናን ከም መሓዙትናን ከመይ ጌርናስ ከነዕብዮም ኣለና? ሕጂ ምስኣቶም እንድሕር ደኣ እንዳተፃወቱ፣ ንኣብነት ቆልዓ እንዳተፃወተ ከሎ ሕጂ ይበኪ እንድሕር በኪ ትመፆ፣ እንድሕር ፅቡቅ ፀወታ ኣሎ ኮንካ ትርሕቆ። ሕጂ እንድሕር ትርሕቆ ኮንካ እቲ ቆልዓ እንታይ እዩ ክበኪ ኣለኒ እሞ ኣደይ ክትመፀኒ፣ ክበኪ ኣለኒ እሞ ኣቦይ ክመፀኒ፣ ንሕማቅ ነቲ ሕማቅ ጠባያት የማዕብሎ ኣብ ክንዲ ንፅቡቅ። ሕጂ እዚ ፖዘቲቭ ክትብል ከለካ ግን ነቲ ፅቡቅ እንዳገበረ ከሎ ናብቲ ቆልዓ ዋይ ዝወደይ ዋይ እዛ ጓለይ ክትነፍዒ ክትፃወቲ ከለኺ እዚ ደስ ኢልኒ ብራቮ እዛ ጓለይ ኢለ እንድሕር ኣተባቢዐያ ግን ኦ ኣደይ ፈትያትኒ ኣላ ነቲ ፅቡቅ ክገብሮ እየ፣ ኣቦይ ከዓ ተሓጒሱ ኣሎ ነቲ ፅቡቅ ክገብሮ እየ። ሕጂ ነቲ ፅቡቅ የብልዎ። ዘሞ ምስኣቶም ሕጂ ክንፃወት ከለና ዝኾነ ነገር ፓዝል ዋላ መፃወቲ ወይ ክፅሕፍ ከሎ ወይ ክስእል ከሎ እንታይ ትስእል ኣለኻ? እንታይ ማለት እያ እዚኣ? እንታይ እያ ትሓቶ ከዓኒ። ሕጂ እንድሕር ክንሓቶ ኮይንና እንታይ ይገብር ኣሎ? እቲ ምስኡ ቀሪብና ንዘራረቦ ዘለና ነቲ ውላድና ኦ ኣደይ ምሳይ ቀሪባ ትዛረበኒ ኣላ፣ ናይ ዘረባ ክእለት የማዕብሎ፣ ዝተፈላለየ ከምኡ ይገብር። ሕጂ ከመይ ጌርና ምስኣቶም ግዜ ነጥፍእ? ግዜ ዘይብልና ክኸውን ይኽእል ኣብ ደገ፣ ግን ዋላ 5 ደቂቕ፣ 2 ደቂቕ፣ 3 ደቂቕ ግዜ እንድሕር ኣጥፊእናሎም ምስ ደቅና ንዓኣቶም ዓባይ እያ፣ ብዙሕ ነገር ከኣ ይመሃሩ ማለት እዩ። ሕራይ ኦነስት ኮይኖም ምሽ ኣሚኖም ከኣ ንዓኻ ከምዚ ከምዚ ኮይኑ ኣብ ቤት ትምህርቲ። እዚ ጓል ዓመትን 4 ወርሕን ጓለይ እያ ማለት እዩ። ሕጂ በላሕ እያ ግና ብተፈጥሮኣ ማለት እዩ። ሕጂ ንሳ ኣብ ፓምፐር እያ ትሸይን ማለት እዩ። ነታ ምዕባያ ግን ኣላ ባዞጎይ ኣምፂኣ ተቐምጠላ እንድሕር ከምዚ ኢላሲ፣ ሕጂ ንሳ ግን ኮፍ በል ተልካያ ትኣቢ። ኣታ ሕጂ ተኣኪብና ሎሚ መዓልቲ ጣቒዕና ኣላ ምስ በልና ሕዲጋታ ኣብታ ባዞ ሸይና ማለት እዩ። ሕጂ እቲ፣ እዚኣ ሕጂ ሪኣያ። እሞ ኣጣቒዕኩምላ ምሽ? ንሳ ሕጂ ኮፍ ኢላ ኣላ። ምክንያቱ ንፅቡቕ ክገብሮ ሕጂ ንኻልእ መዓልቲ ከጣቕዑሉ እዮም፣ ክሕጎሱ እዮም ኢላ ከምኣ ክትቅፅል እያ ማለት እዩ። ሕጂ እቲ ፖዘቲቭ ፔረንቲንግ ከዓ ከምዚ ማለት እዩ። በጋጣሚ ሰብ እንተሃሪሙኩም፣ ዋላ እንተገኒሑኩም፣ ዋላ እንተበለኩም እውን ንዓኻትኩም ሓልዩ ምዃኑ ክርድኣኩም ኣለዎ። ብፅቡቕ ጥራይ ስለ ኣብ ርእስኻ መፂኡ ኣብ ርእሶም ሲ ንገልፆም ኢና። ስለ ንገልፀሎም ስለ ዝፈልጡ ግን ኤርትራውያን ብትምህርቶም ይኹን ብስርሖም ይኹን ብዝተፈላለየ ነገር ስጋብ ሕጂ ሕማቕ ኣየጓንፈናን። ኣብ ኒውዚላንድ ክንሕብሕቦም ክንኣልዮም ኣለና። ምክንያቱ ተሰዲድና ስደት ተማሂርና ንሃገርና ኮይና ሓደ ኣፍሪቃዊት ምሁር ክንርኢ ከለና ኩርዓት ይስምዓካ። ኤርትራዊት ምሁር ክንርኢ ከለና ከ ማዕረ ክንደይ እዩ ኩርዓት ዝስምዓና? ስለዚ ሓደ ኤርትራዊ ካብ ሓደ ዓዲ ከምዚ ኮይኑ ክብሉና ከለዉ ንኩልና ከም ኤርትራዊ ክስምዓና እዩ፣ ምክንያቱ ኣካልና ስለ ዝኾነ። ንስኺ ከም ኣደ ኣብ ደቅኺ ዝረኸብክዮ ውፅኢት ከመይ ዝስምዓኪ? ደቀይ ብጣዕሚ ኩርዕቲ እየ፣ ተሓጒሰ እየ፣ ሕጉስቲ እየ። ምክንያቱ እታ ዓባይ ጓለይ ከምዚ ዝገልፆ ዝፀንሐት ትምህርቲ መርኣያ ንዓኣን እያ። ንዐን ደቀይ ጥራይ ዘይኮነት ነተን ኤርትራውያን ኣብኡ ዘለዋ፣ ነተን ኣብኡ ዘለዋ ቤተሰብ እውን መርኣያ እያ። ብትምህርታ ፅቡቕ ሳክሰስ ኮይና ተዓዊታ። ማስተር ክገብሮ ኢላ እውን ናይ 2 ዓመት ማስተር ገይራ። ስራሕ ገና ከይወደአት ከላ ስራሕ ረኺባ፣ ኣውስትራልያ ዝበለፀ ስራሕ ረኺባ ኢላ ከይዳ። ሕጂ ሰን ምልኣሳ እንድያ፣ ምልኣሳ ሕጂ ንዓኣ ኣሰራ ስለ ትኽተላ እታ ዝተምሃረቶ ክመሃር እያ ትብለኒ። ማማ ኣነ ትምህርቲ ገዲፈዮ ስራሕ ክጅምር ኣይበልሀንን። ምክንያቱ ከምኣ ገይራ ነይራ ተትኸውን ምበለትኒ። ንምንታይ ተኢለያ እውን ምሽ ዮሃና ምበልሀኒ። ግን ንሳ ሮል ሞዴል ስለ ዝኾነት ንሳ እውን ካብ ቀደም ሎው እያ ትብል ነይራ። ፕራይም ሚኒስተር እየ ዝኸውን ከም ኦባማ ትብል ነይራ። ኣብቲ እዋን ትምህርቲ ትምህርሉ ኦባማ ግን ኦባማ እዩ ትብል ነይራ። ሕጂ ከምኡ ኢላ እውን ንሳ ሚሊ እውን ድሕሪኣ እውን ከምኡ ከማን ከምቲ ተምሃረቶ ኢለን ኣብ ትምህርተን ኣብታ ዕረፍተን እውን ፓርት ታይም ስራሕ ቀዳመ ሰንበት እውን ይሰርሓ ገይረን። ስለዚ ብደቀይሲ ብትምህርተን ይኹን ብጠባየን ስጋ ሕጂ እግዚኣብሔር ይመስገን ኩርዕቲ እየ፣ ደስ ሕጉስቲ እየ ከዓ። ሓንቲ ሕጂ ኣብታ ኣብኣ ከለኹም ቅድሚኣ ክገልፃ ዝደሊ ኣብቲ ናይ ቋንቋ ማለት እዩ። ኣብቲ ናይ ቋንቋ ሕጂ ምስ ኣማኑኤል ኪሮስ ኮይንና ቋንቋ ትምህርቲ ጀሚርና ኣሎ ማለት እዩ። ንምህረን ነርና። ቀዳመ ቀደም ፀናልካ ነይረ። ቀዳም ቀዳም ኣብኡ ሕጂ ዝመፁ ኤርትራውያን ኣብ ከንብቡን ክፅሕፉን ክኢሎም ተዓዊቶም ኣለዉ ማለት እዩ። ከምዚ ክርእየን ከለኹ ሓደ ብስነ ስርዓተን ይኹን ብጠባየን ይኹን ብትምህርተን ይኹን እቲ ኣብ ኒዮ ደኣ ኣብ ስደት ይወለዳ ኣብ ኒውዚላንድ ይወለዳ እምበር እቲ ባህለንን እቲ ክብርታት ናይ ዓደንን ልክዕ ኣብዚኣ ከም ተወልዳ እቲ ብዚ ተወልደ ከማን ከምዚ ናታት ኣይከታተሉን። ብጣዕሚ ፍቕሪ ሃገር ዘለወን፣ ፍቕሪ ወለደን ዘለወን፣ ወለደን ዘኽብራ፣ ሃገረን ዝፈትዋ ዘኽብራ ስለ ዝኾና ኣነ ፍሉይ ሓበን ይስምዓኒ። ተሓጒስና ተበጊሰን ናይ ዓደንን ንኹሉ ነገር ጌራ ምስ ደቃ ክትብገስ ከላ ምሳናሲ እንታይ እሞ ኣነስ ከምቲ ሓጎስቲሲ ረኣኹን። ኣቲና ድማ ኣስመራ ጽቡቕ ከኣ እነናለስ ካብዛ ሰዓት እዚኣ። ሕጂ ከኣ ጻዕራም እያ፣ ንፍዕቲ እያ፣ ተራርን ሓያልን እያ እሞ ኣምላኽ ከምቲ ንሕና ጸባ ደቅና ልግዕ ደቅና ዝሰተናዮ ዝበላዕናዮ እሳ ከኣ ናይ ደቃ ልግዒ ናይ ደቃ ጸባ ናይ ደቃ ደቂ ደቃ ንሕና ክንሓቁፍ እሳ ክትሓጽብ ሕጂ ንምነዮ ጽቡቕ ሓዳረን ቆልዕተን ክንርኢ ንምነ። ሓንቲ መልእኽቲ ከሕልፋ ዝደሊ ብፍላይ ንደቅና ኣብ ደገ ዘለኹም መናእሰይ ከሕልፎ ዝደሊ ከምኡ እውን ንደቀይ ማለት እዩ። ከምቲ ዝገለፅክዎ ኣነ ብጣዕሚ ሕጉስቲ እየ፣ ብጣዕሚ ሕጉስቲ እየ ብደቀይ ስጋብ ሕጂ ዝገብሮ ዘለዋ። ሕጂ እንተኾነ ሕጂ እንተኾነ እውን ገና ምስቲ ሃገረን ፍቕሪ ሃልይወን ምስቶም ካልኦት ኣሕዋተን ደለኹም ኣብ ደገ ደለኹም ደቅና ብሓፈሻዊ ኩልኹም ካብ ዓብዪ ስጋዕ ንኣሽቱ ጎፋንዲም ኢልኩም ንኣብነት ማክዶናልድ ክትገዝኡ ወይ ዝኾነ ነገር ካፕቺኖ ክትሰትዩ 10 ዶላር ድዩ 20 ዶላር ነጥፍእ ኢና ተጥፍኡ ኢኹም። ሓንቲ መዓልቲ ሓንቲ ግዜ ኣብ ሰሙን ነታ ኣብ ደገ ንበልዓ ሳንድዊች እንድሕር ደኣ ንዓኣ ጊቭ ኣፕ ጌርኩማ ጎፋንዲም በብናትኩም ጎፋንዲም ኢልኩም መናእሰይ ተቑሙ እሞ ኣብታ ጎፋንዲም ኩልኹም እንድሕር ደኣ ኣብ ሰሙን ድዩ ኣብ ማንዝ ድዩ በቲ ስምምዕኹም ጌርኩም ነቶም ምክልኻል ሃገር ኤርትራ ምእንታና ሃገር ጠጠው ኣቢሎማ ዘለዉ ንዓቶም ንደቆም ንቤተሰቦም ንሕዋት ንቤተሰቦም እንድሕር ደኣ ሓጊዝናዮም ንሕናስ ምሳኹም ኣለና። ንሶም ህይወቶም የሕልፉ ኣለዉ ንዓና ኢሎም ጠጠው ኣቢሎማ ኣለዉ ሃገር። ንስኹም መናእሰይ ከኣ ኣለና ምሳኹም ኣጆኹም ንሕና እውን ምሳኹም ኢና ኢልኩም እንድሕር ሓጊዝኩሞም ሞራል ይኾኖም ይብል ማለት እዩ። መናእሰይና ነዚ ኣብ ግምት የእቲኹም ነዚ ኩልኹም ዘለኹም ኣብ ህዝቢ ዓለማት ዘለኹም መናእሰይ ነዚ ንክትተሓባበሩ ኣጆኹም ኢልኩም ክትገብርዎ ክላወበኩም ይደሊ ማለት እዩ። ኩሉ ደስ ዝብለኒ ኣነ ጽቡቕ እየ ተሓጉሸ እየ ሓጎሰይ ወሰን የብሉን ኣምላኽ መድሃኔ ኣለም ክብርን ምስጋናን ይብጻሓዮ ንኹሉ ዓድና ከኣኒ ሰላም ቀይሩ ኣብ ሰላም ከምቲ ዘሎ ጽንዓት ወዲእና ከኣ ኣብ ሰላም ክንሕወስን ሰላም ክንነብርን ከኣ ንኩሎም መናእሰይ በረኻን ዓድን ዘለዉ ከኣኒ ሰላምታ ናህና ኣብጽሓዮም ብሰላም ከኣ ሓሳብ ልቦም ይስመረሎም ዓድና ከኣ ይባርኸልና። ዓድኻ እያ ዓዲ ዝኾነካ ዜርካ ዜርካ ንኹሎም ተምሃሮና እቶም ዝፈልጦም መናእሰይና ኸኣ ዓዶም ብሰላም ንዓዶምሲ ኣተኲሮም ክቃልብሉ ባህሊ ዓዶም ክመሃሩ እቶም ኣብ ስደት ዘለዉ ንኣሽቱ ንሪኦም ዘለና ባህሊ ዓዶም ክመሃሩ በቦታቶም በዴታቶም ተኣዚዞም ዓዶም ከኽብሩ ንዓዶም ክፈልጡ ከኣኒ ለበዋ የሕልፈሎም ንኹሎም ኤርትራውያን ኣብ ደገ ዘለዉ። ርሑስ ሓዱሽ ዓመት፣ ርሑስ ኣውደ ዓመት፣ ንዓይ ይዳ ልደት፣ ኩልና ቆልዑ፣ ኩልና ስድራ ቤት። ዮሃና ንምሉእ ኤርትራውያን ኣብ ዓለም ዘለዉ፣ ንባባ፣ ማማ፣ ኢሳያስ ኣፈወርቂ፣ ፕረዚደንት ኢሳያስ ኣፈወርቂ፣ መሓዛይ መዲና፣ በዓል ስድራ ቤት ኣኽሊሉ፣ ጸጋ፣ ሄርሜላ፣ ሆዛና፣ ሉልያ፣ ኣርያም፣ ማዳ፣ ተስፋይ፣ ኩልኹም ኣብ ኒውዚላንድ ዘለኹም፣ ራሄል። ዮሃና ንኹሉ ምክልኻል ኤርትራ፣ ዮሃና ንኹሎም ደካትራ፣ ንኹሉ ኣብዚ ውሽጢ ሃገር ንሃገር ኢልኩም ጠጠው ኢልኩም ትገብርዎ ዘለኹም ናይ ዜና ኩልኹም፣ ንኹሉ ኣብ ውሽጢ ሃገር ዘለኹም ጠጠው ኣቢልኩሞ ዘለኹም ዋልታ ሃገር ዝኾንኩም ዮሃና ዮሃና ደጋጊመ ክብለኩም እፈቱ። ዮሃና ንፕረሲደንት ኢሳያስ ኣፈወርቂ፣ ዮሃና ኣብ ውሽጥን ኣብ ደገን ዘለኹም ፈተውትን ኣሕዋትን ኩልኹም ኤርትራውያን ብሓፈሻ ዮሃና ናብ ሃገርና ሰላም ኮይኑ ንሃገርና ከነበርክትን ንሃገርና ከነማዕብልን ኩልና እግዚኣብሄር ይሓግዘና፣ ሃገርና ይባርኸልና። ዮሃና ንምክልኻል ሃገር፣ ንዋርሳይ፣ ንምሉእ ህዝቢ ኤርትራ፣ ኣብ ኤርትራ ዝቕመጡ፣ ኣብ ደገ ዘለዉ ኤርትራውያን፣ ንክቡር ኢሳያስ ኣፈወርቂ፣ ፕሬዚደንት ኢሳያስ ኣፈወርቂ፣ ኣብ ኒውዚላንድ ዝቕመጣ ከዓኒ ቤተሰብና፣ ራሄል፣ ኣኽሊሉ፣ ኣርያም፣ ባና፣ ጸጋ፣ ሉልያ፣ መሓዙተይ ከዓኒ ፋኑስ፣ ዋርዳ፣ ተስፋይ፣ ኣማኑኤል፣ ኪሮስ፣ በቃ ናተይ ወዲ ኣላ። ንማማ ባባ ሃኒ በቃ። በዚ ክቡር በዓል ንመላእ ህዝቢ ኤርትራ፣ ንምክልኻል ሃገር፣ ኣብ ደገን ኣብ ወጻእን፣ ኣብ ውሽጥን ኣብ ወጻእን ዝርከብ ህዝብና፣ ፈተውትናን ፈለጥትናን ብሓፈሻ፣ ከምኡ እውን ምሳና ካብቲ ዝነብረሉ ዓዲ ተሰዲዱ ናብ ዓዶም ዝመጹ ከማና ኣለዉ ካልኦት። ንኹሎም ብሓፈሻ ዮሃና ክብል እፈቱ። ዝለዓለ ክብርን ምስጋናን ኣብ ምክልኻል ዘለዉ ንክቡር ፕረዚደንት ኢሳያስ ኣፈወርቂ። ዮሃና ንኢሳያስ ኣፈወርቂ፣ ንኩሎም ኤርትራውያን ኣብ ብደገ ዘለኹም፣ ኣብ ኤርትራ ከዓ ትነብሩ ዘለኹም፣ ንመሓዙተይ ሻንያ፣ መዲና፣ ኩላትኩም። ቤተሰበይ ረሲዐዮም። ቤተሰበይ ከዓ ኩላትኩም በዚሕኩም ግን ኣክሊሉ። ኣክሊሉ፣ ግርማይ ኣብ ኣሜሪካ፣ ግርማይ ጸጋይ ኣቦና ኣብ ኣሜሪካ ዝቕመጥ። ኩሉ ሰብ፣ ያ። ሶሪ ካብ ዝረሳዕናኩም። ኩሉ ሰብ በቃ። ምስ ስድራ ቤት ግርማይ ኣቦሓጎ ገብረ መስቀል ኣብዚ ተኣኪብና ምስዘን ዕምባባታት ደቅና ዘዕለልናዮ ዕላል ጽቡቕ ካብኡ ተማሂርኩም ክትኮኑ፣ ብፍላይ ከኣ እቶም መንእሰያት ኣብ ደገ ዘለኹም ተዘናጊዕኩም ክትኮኑ ተስፋ ንገብር። እዞም ደቀይ ብዙሕ ካራሜላ ክትበልዑ ኢኹም ናይ ልደት። ኩሉ ግዜ ከኣ ኣብ ግዜ ኣውደ ዓመት እንታይ ይብለኩም፣ ድሕሪ ሽኮራዊ መግቢ ምብላዕ ከኣ ስንኻ ከኣ ምሕጻብ ኣይትረስዑ። ደሓን ኩኑ። ርሑስ ሓድሽ ዓመት። ርሑስ ሓድሽ ዓመት፣ ርሑስ ኣውደ ዓመት፣ ንዓይዳ ልደት፣ ኩልና ቆልዑ፣ ኩልና ስድራ ቤት። ሃገረይ ጽብቕቲ ኣንቲ ሽኮር ፋሕ ትብል ውዕይቲ ነዚ ሓድሽ ዓመት ሓዳሽ ደርፊ። መከላኸሊ ውርጪ ቁሪ ኣሳሒታ እንክነ መዓረይ ሞማሞ ኮቦርታ ኣብዚ ሓድሽ ዓመት ፉሕፉሕ ክትብልለይ ጎደሎ ዘይብልኪ ሙሉእ ክትኮንለይ ሕተትኒ ኤረይ ኩሉ ትደልዮ ኣይጠራጠርን ባዕለይ ኣለኹ ሓቢቢ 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 ያ ኑር ልዐይን ሓቢቢ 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 ያ ኑር ልዐይን። حبيبتي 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 يا نور العين، حبيبتي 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 يا نور العين. ማማኹም ተሓጒሳ፣ ባባኹም ተሓጒሱ፣ ዓባይኩም ተሓጒሳ፣ ኣቦሓጎኹም ተሓጒሱ። ሓድሽ ዓመት ምስ ኮነ፣ ርሺ ምስ ተተኮሰ፣ ኩላህና እናሳዕሳዕና ካብ ልቢ ዝነቐለ። ኣሞኹም ተሓጒሳ፣ ሓትነኹም ተሓጒሳ፣ ኣኮኹም ተሓጒሱ፣ ኣቦሓጎኹም ተሓጒሱ። ርሽታት ተኲሶሞ ንሰማይ እንዳጠመቱ፣ ሻምፓንያ ከፊቶሞ ዕምባባ እናነስነሱ። ንሳዕስዕ ብሓባር ፌስታና ካብ ኮነ፣ ፍሽኽ በል ኩልኻ ጥዕና ቅሰነ። ዝለላ ዝለሉ ዓልላ ደብሉ ሕጉስ ኢለ ኣለኹ ሓድሽ ዓመት ኮይኑ፣ ሕጉስ ኢለ ኣለኹ ኣውደ ዓመት ኮይኑ። ዓይዱ ዓይዳ ቦኖ ፌስታ በሉ፣ ቦኖ ፌስታ፣ ቦኖ ፌስታ፣ ርሑስ ሓድሽ ዓመት፣ ቦኖ ፌስታ፣ ርሑስ ልደት፣ ቦኖ ፌስታ፣ ርሑስ ሓድሽ ዓመት፣ ቦኖ ፌስታ፣ ርሑስ ልደት፣ ቦኖ ፌስታ፣ ርሑስ ሓድሽ ዓመት፣ ቦኖ ፌስታ፣ ርሑስ ልደት፣ ቦኖ ፌስታ፣ ርሑስ ሓድሽ ዓመት። ሃገረይ ጽብቕቲ ኣንቲ ሽኮሪና ንዓኺ ትኸውን ዓመት መጽያትና። መከላኸሊ ውርጪ ቁሪ ኣሳሒታ እንክነ መዓረይ ሞማሞ ኮቦርታ ኣብዚ ሓድሽ ዓመት ፉሕፉሕ ክትብልለይ ጎደሎ ዘይብልኪ ሙሉእ ክትኮንለይ ሕተትኒ ኤረይ ኩሉ ትደልዮ ኣይጠራጠርን ባዕለይ ኣለኹ ሓቢቢ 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 ያ ኑር ልዐይን ሓቢቢ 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 ያ ኑር ልዐይን። حبيبتي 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 يا نور العين، حبيبتي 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 يا نور العين. ማማኹም ተሓጒሳ፣ ባባኹም ተሓጒሱ፣ ዓባይኩም ተሓጒሳ፣ ኣባሓጎኹም ተሓጒሱ። ሓድሽ ዓመት ምስ ኮነ፣ ርሺ ምስ ተተኾሰ፣ ኩላህና እንዳሳዕሳዕና ካብ ልቢ ዝነቐለ። ኣሞኹም ተሓጒሳ፣ ሓትነኹም ተሓጒሳ፣ ኣኮኹም ተሓጒሱ፣ ኣባሓጎኹም ተሓጒሱ። ርሽታት ተኲሶሞ ንሰማይ እንዳጠመቱ፣ ሻምፓንያ ከፊቶሞ ዕንባባ እናነስነሱ። ንሳዕስዕ ብሓባር ፌስታና ካብ ኮነ፣ ፍሽኽ በል ኩልኻ ጥዕና ቅሰነ። ዝበላ ዝበሉ ኣለላ ደብሉ፣ ሕጉስ ኢለ ኣለኹ ሓድሽ ዓመት ኮይኑ። ሃሎ፣ ሃሎ፣ ቆልዑ፣ ሃሎ፣ ሃሎ፣ ሃሎ።